بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንሻኣላህ እናተመነኹ፣ መደብና እስላማዊ ሕቶን መልስን ንርእየሉ እዩ። ሎም መዓልቲ እንሻኣላህ ሕቶና ንጅምረሉ ካብ ኣሕዋት ዝመጸ ከምዚ ዝስዕብ እዩ። يقول السائل፣ ሓውና ናይ ወልፊ ሽጋራን ትምባኾን ኣለኒ፣ ብዘይ ብኡ ክንቀሳቐስ ኣይክእልን እየ። ኣብ ግዜ ሰላት እውን ምሳይ ናብ መስጊድ ሒዘዮ ይኣቱ። ይፍቀድ ዶ ሽጋራን ትምባኾን ኣብ ጁባይ ሒዘዮ ኣብ መስጊድ ክሰግድ? ኣንታ ሓወይ፣ ረቢ ስብሓን ወተዓላ ካብዚ ሕማቕ ወልፊ ይገላግልካ። መጀመርያ ኩሉ ግዜ ዱዓ ዘድልዮ ነገር፣ ካብቲ ሓደ ክሕግዘና ዝኽእል ከኣኒ ክንገብሮ እንከለና፣ እቲ ሓራም ኩሉ ግዜ እንታይ ንግበሮ? ኢንጆይ ኣይንግበሮ፣ ኣይንለዘዝ ብኡ። ኩሉ ግዜ ኣብ ልብና ሕማቕ ይሰማዓና፣ ሕፍረት ይሰማዓና፣ ንተሓባእ፣ ኣብ መንጎናን ኣብ መንጎ ረብን ንግበሮ፣ ካልኦት ኣይንለክም። ከመይ ጀሚሩካ ወልፊ፣ እዚ ኣይኮነን ዘገድስ። ከመይ ጀሚሩካ ኢንፍሉዌንስ ክኸውን ይኽእል፣ ኣብ ትምህርቲ፣ ኣብ ቲንኤጀር፣ ኣብ ዘይትፈልጠሉ፣ ኣብ ንእስነት፣ ዓርከይ ዓርከይ፣ ሓሪፍ ኢኻ ክትበሃል፣ ኣብ መንጎ ጥዑይን ሕማቕን ዘይተለልየሉ፣ ሓራምን ሓላልን ዘይትፈልጠሉ፣ ብጸወታ ዝተጀመረ ነገር ኣብ ዓቢ ምስ በጽሐ፣ ኣብዚ እዋን እዚ ግን እንታይ ክህልወና ኣለዎ? እቲ ንገብሮ ነገር፣ እቲ ወልፊ እንተ ደኣ ኣለና ኮይኑ፣ ክንሓብኦን ክንስተርን፣ ሕማቕ ክስምዓናን፣ ኩሉ ግዜ ዱዓ ክንገብርን፣ መዓስ እየ ካብዚ ዝገላገል ኢልካ ኣብ ሕማቕ፣ ያኒ ኢንጆይ ኣይትግበሮ። ተገቲርካ ኣብ ቅድሚ ደቅኻ ሽጋራ ኣይትስተይ። ተገቲርካ ኣብ ገዛኻ እዚ ንሰበይትኻን ንኻልእን ኣይትእዘይ። ተገቲርካ ሕማቕ ነገር ኣይትግበር። ኩሉ ግዜ ረቢ ክውፍቐካ እንተ ደኣ ኮይኑ፣ ካብቲ ነገር ዘለኻዮ ሓስራ ክስምዓካ ኣለዎ። ኣብ ልብኻ ኩሉ ግዜ ናይ ጊልቲ ክስምዓካ ክኽእል ኣለዎ። ያኒ እስኻ ወንጀለኛ ምዃንካ ወይ ከዓ ዘንቢ ትገብር ከም ዘለኻሲ ኣብ ልብኻ ክፍለጠካ ክኽእል ኣለዎ፣ ክስምዓካ ክኽእል ኣለዎ። መዓስ እዩ ክገድፈኒ? ያ ረቢ፣ ካብዚ ወልፊ ዝገላግለኒ፣ እንሻኣላህ እንዳበልካ፣ በዚ ዓይነት እዚ ስምዒት እንተ ደኣ እንሻኣላህ ኩሉ ግዜ መዓልታዊ ረቢ ስብሓን ወተዓላ እንታይ እዩ ሰሚዕ ዝኾነ፣ ዱዓ ናይ ኩሉ ባሮት ዝሰምዕ ጎይታ ስለ ዝኾነ፣ እቲ ድልየትካ ኣላህ ስብሓን ወተዓላ ክበካ እዩ እሞ፣ ስለዚ በቲ እንገብሮ ነገር ኢንጆይ ኣይንግበር። በቲ እንገብሮ ነገር ተገቲርና ኣይንግበር። እቲ ወልፊ ዘለዎ ሰብ ይተሓባእ፣ ሕማቕ ይሰማዓዮ፣ ኣብ ቅድሚ ደቁ ኣይግበሮ፣ ኣብ ቅድሚ ሰበይቱ ኣይግበሮ፣ ይተሓባእ፣ ርሕቕ ይበል። ካብ ጨንኡ ካልእ ጨና ይቕይረሉ። ብሕልፊ ሽጋራ፣ ሽጋራ ሰቲኻ ኣብ ቅድሚ ሰባት ንዓኻ ጎዲእካ፣ ካልኦት ትጎድእ፣ ንዓኻ ሕማቕ ጨኒኻ፣ ኣብ መስጊድ ከኣ ካልእ መላኢካ ትኣዚ። እዚ ጉዳይ እዚ እንታይ እዩ? ብጥዕናኻ ዝዓበየ፣ ዳሕራይ እቲ ገንዘብካ፣ እዚ ሲ ብምሉኡ ኣብ ሕክምና እንተመጺኻ ሲ፣ እቲ ሽጋራ፣ ያኒ፣ ክንደይ ኬሚካልስ ዘሎ ናይ ካንሰር ምኽንያት ዝኸውን፣ ድሓር ኣላህ ስብሓን ወተዓላ፣ "لا تقتلوا أنفسكم"፣ ኣላህ ስብሓን ወተዓላ ነብስኹም ኣይትቕተሉ ይብለና፣ "ولا تلقوا أيديكم إلى التهلكة"፣ ኣብ ሽግር ኣይትእተዉ። ስለዚ እዚ ሽጋራ እዚ ሓደ ካብቲ ከባኢስ ዝኾነ፣ ካብቲ ሕማቕ ዝኾነ እንታይ እዩ? ያኒ ልምዲ ስለ ዝኾነ ኣብ ገንዘብናን ኣብ ጥዕናናን ኣብቲ ሙጅተማዓናን፣ ኩሉ ሓንቲ ጽብቕቲ ትበሃል ዘይብላ። በል ዝገርም ነገር፣ ገለ ገለ ዑለማ ሲ ከራሃ ክብሉ እንከለዉስ ይገርመካ። ሽጋራ ምስታይ ሲ መክሩህ እዩ። ላ ዋላህ መክሩህ ኣይኮነን፣ ሓራም እዩ። ሓራም እዚ ያኒ ዳውት የብሉን፣ ያኒ ምኽንያት ዘይብሉ። ሓታ ኣብቲ ባኩኡ ይነግሩኻ ኣለዉ፣ ናይ ካንሰር ምኽንያት እዩ ይብሉኻ ኣለዉ። ካብዚ ዝበዓል እንታይ ደሊኻ? ነብስኻ ሲ ባዕልኻ ኣይትቕተል፣ ተጠንቀቕ ይብሉኻ ኣለዉ። ግደፎ እሞ ናብ ዓልም ወይ ናብ ሸኽና ዘኽይድ ነገር የብልናን። እዚ ነገር እዚ ሓራም ምዃኑ ኦብቪየስሊ ፍሉጥ እዩ። በል ኣላህ ስብሓን ወተዓላ ንነቢ ዓለይሂ ሰላቱ ወሰላም ናቶም ምልክት ክነግረና እንከሎ፣ ናይ ነቢ ዓለይሂ ሰላቱ ወሰላም ሲፋ ናቶም ክነግረና ከሎ ከምዚ ዝስዕብ ይብል ኣላህ ስብሓን ወተዓላ፣ الذين يتبعون الرسول النبي الأمي الذي يجدونه مكتوبا عندهم في التوراة والإنجيل። እዚኦም ነቢ ዓለይሂ ሰላቱ ወሰላም ያኒ ኣብ ኢንጂልን ኣብ ተውራትን ዝተመዝገቡ ብኩሉ እቲ ናቶም ዲስክራይብ ዝገበሮም ኣላህ ስብሓነሁ ወተዓላ ካብቲ ሓደ እቲ ናቶም መልእኽቲ እንታይ እዩ? ክመፁ እንከለዉ ነቢ ክኾኑ እንከለዉ يأمرهم بالمعروف وينهاهم عن المنكر ويحل لهم الطيبات ويحرم عليهم الخبائث። እቲ ፅቡቕ ነገር ሓላል ነገር ብልዑ ናይ ዝብል ትእዛዛት የመሓላልፉ ይነግሩና። እዚ ማይ ምስታይ ሓላል እዩ፣ ፃባ ምስታይ ሓላል እዩ፣ ፅቡቕ ምኽዳን፣ ፅቡቕ ምብላዕ፣ እዚ ኩሉ እዚ ያኒ ፍሩታ ሓላል እዩ፣ ባኒ፣ ቅጫ፣ እኽሊ፣ እዚ እንዳበሉ ጠይባት ይበሃል። እዚ ያኒ ብትኽክል ዝተሓረደ እስላማዊ ኣተሓራርዳ ዝተሓረደ ሓላል። እዚ ነቢ ዓለይሂ ሰላቱ ወሰላም እዚ ኩሉ እዚ ንመሃሮ ዲን እንታይ እዩ? እቲ ኢንስትራክሽንስ ካብ ኣላህ ስብሓነሁ ወተዓላ እቲ መልእኽቲ ዘመሓላልፍዎ ዝኾነ ፅቡቕ ነገር እንታይ ሓላል ይነግሩና። ወከዛሊክ እቲ ሕማቕ ነገር ከዓ ኩሉ ተጠንቀቑ፣ ኣይትቕረብዎ፣ ኣይትብልዕዎ ኢሎም ከዓ እንታይ ይገብሩ? እዚ ስራሕ ናይ ነቢ ዓለይሂ ሰላቱ ወሰላም እቲ መልእኽታኦም ኣብዚ እንታይ እዩ? ከምዚ ዓይነት ዝኣመሰሉ ነቢ እዮም። ስለዚ እዚ ሽጋራ እንተ ደኣ ርኢኻዮ ሲ ኣብ መንጎ ኣራንሺን ቱፋሕን ክኹን ኣይኮንካን ተቐምጣ። በል ኣብ ምንታይ ኢኻ ክተቐምጣ? ኣብቲ ዘሕፍር ነገር፣ ዘይቅረብ ካብ ሰብ ሓቢእካ ከምዚ ንሰምዖ ዘለና ሕጂ እዚ ሓታታይ ዝዛረብ ዘሎ ሓታ ኣብ መስጊድ ኣቲኻ ክትወድቀካ እንከላ ሕማቕ እዩ ዝስምዓካ። ኣራንሺ ሒዝካ ኣቲኻ ኣብ መስጊድ ክወድቀካ ከሎ ዋላ ሓንቲ ኣይትብልን ኢኻ። ሽጋራ ክትወድቀካ ከላ ኣብ ጅቡኻ ግን ያኒ you feel already ኣብ ልብኻ ፈሊጥካ ኣለኻ። እዚኣ ጉዳይ እዚኣ እንታይ እያ? ኸቢስ ምዃነት፣ ሕማቕ ምዃነት ኦልሬዲ ኣውቶማቲካሊ እንታይ ፈሊጥካ ኣለኻ ማለት እዩ። ሕጂ እንሻኣላህ እዚ ነገር እዚ ሕማቕ ክስምዓና ኣለዎ፣ ክንገድፎ ዱዓ ክንገብር ኣለና። ኩሉ ግዜ ኣብ ልብና ሕማቕ ክስምዓና ክኽእል ኣለዎ። ኣብ ሕቶኻ ክመጽእ ሕጂ ኣብ መስጊድ ሒዝካዮ ምእታው እዚ ክልተ ነገር እዩ። ሸኽ እብን ዑተይሚን ረሒመሁላህ ንስምዓዮም እንታይ ይብሉ። يقول الشيخ رحمه الله: أنا لا أدري هل أقول إن حمله حلال، ያኒ ከቢድ እዩ፣ እንታይ እየ ኢለ ክምልስ ይብሉ ኣለዉ ሸኽ መሓመድ ሳልሕ ኣልዑተይሚን ረሒመሁላህ። ሒዝካዮ ምእታው ኣብ መስጊድ ሓላል እዩ ድየ ክብል ወይስ፣ إن قلت حامله حلال معناه شربه حلال። እንተ ደኣ ሽግር የብሉን ሓላል እዩ ሒዝካዮ እቶ መስጊድ እንተ ደኣ ኢለኩምሲ፣ ምስታዩ እውን እንታይ እዩ ሓላል እዩ ክትብሉ ኢኹም። ግን ከምኡ ኣይኮነን። وإن قلت حمله حرام፣ እሞ ምስካሙ ከዓኒ ሓራም እዩ እንተ ደኣ ኢለኩም ከኒ። ስለዚ እቲ መስጊድ ኣቲኻ ክትሰግድ እንከለኻ እቲ ሰላት ኣብ ጁባኻ ዘሎ ሓራም ስለ ዝኾነ እቲ ሰላት ናትካ እውን እንታይ ኣፌክት ይገብረካ እዩ ማለት እዩ ይብሉ ኣለዉ። እዚ እውን ኣይኮነን። እንታይ ደኣ እቲ መልሲ እንታይ እዩ? الصلاة تصح ولو كان حاملا له። ሰላት ሽግር የብሉን እንሻኣላህ። ዋላ ሽጋራ ኣብ ጁባኻ እንከሎ ኣእቲኻዮ፣ ምሳኻ ከሎ ሰላትካ ክትሰግድ ሽግር የብሉን፣ ሰላትካ ሰሒሕ እዩ። وذلك لأن ليس بنجس፣ ሽጋራ ነጅስ ኣይኮነን። ስለዚ እቲኣ ፎርሙላ ኩሉ ግዜ ክንፈልጣ ዘለና ኩሉ ሓራም ነጅስ ኣይኮነን። ኩሉ ሓራም ነጅስ ኣይኮነን። ብማዕና ሽጋራ ሓራም እዩ ግን ነጅስ ኣይኮነን። ስሚ ሓራም እዩ ግን ነጅስ ኣይኮነን። نعم، إذا ليس كل حرام يكون نجسا، وأما النجس فهو حرام። ኦፖዚት ግን ናቱ ትሩ እዩ። ኩሉ ነጅስ ግን ሓራም እዩ። ኩሉ ነጅስ ሓራም እዩ። ኩሉ ነጅስ ሓራም እዩ። فالقاعدة الأولى أنه ليس كل حرام نجس، فإننا نرى أن السم حرام وليس بنجس። እዚ ፎርሙላ እዚ፣ ኩሉ ሓራም እንታይ እዩ? ነጅስ ኣይኮነን። ከም ስሚ ማለት እዩ። ስሚ ሕጂ እንታይ እዩ? ሓራም እዩ። ክትበልዕ ነብስኻ ክትቀትል፣ ፖይዝን ዝኾነ ነገር ማለት እዩ። ስለዚ እሱ ግን እንታይ እዩ? ነጅስ ኣይኮነን። ነጅስ ከም ሓሽሽ መሰለን፣ ሓሽሽ ከምዚ ሕጂ ፓውደር ትሪኦ፣ ኣብዚ ሙቪታት ትሪኦ፣ ሰባት ክጥቀሙሉ እንከለዉ፣ እዚ ሕጂ እንታይ እዩ? እንድሕር ሒዝካዮ ወይ ከዓ ተንኪፍካዮ ነጅስ ኣይኮነን፣ ግን ክትጥቀሞ ሓራም እዩ። ሓንጎልካ ስለ ዝቕይረካ፣ ስለ ዘይናትካ፣ ኣብ ካልእ ዓለም ስለ ዝወስደካ ክትጥቀሞ ንሱ ሓራም እዩ፣ ግን ነጅስ ኣይኮነን፣ ነጅስ ኣይኮነን። ስለዚ ኩሉ ሓራም ነጅስ ኣይኮነን፣ ወላኪን ኩሉ ነጅስ ሓራም እዩ። ኩሉ ነጅስ ሓራም እዩ። እንታይ እዩ ደሊልና ኩሉ ነጅስ ሓራም? يقول الله عز وجل: قل لا أجد فيما أوحي إلي محرما على طاعم يطعمه إلا أن يكون ميتة أو دما مسفوحا أو لحم خنزير فإنه رجس። ኣላህ ስብሓነ ወተዓላ ኩሎም ናይ ሓራም ነገር ኩሉ ምስ ጠቐሰልና፣ እቲኦም ዘይብልዑ ነገር፣ መሰለን፣ መይታ እንስሳ እንተ ደኣ ሞይቱ ከይተሓረደ ማለት እዩ፣ ወይ ከዓ እቲ መጀመርያ ክንሓርዶ እንከለና ዝወፅእ ደም፣ ደመን መስፉሕ ዝበሃል፣ ላሕሚ ክንዚር፣ ናይ ሓሰማ ስጋ፣ እዚኦም ኣብ መጨረሻ እንታይ ኢልዎም? ሪጅስ። ሪጅስ ማለት እንታይ እዩ? ነጅስ ማለት እዩ። እዚኦም ኩሎም እዚኦም ነጅስ እዮም ኢሉ ኣላህ ስብሓነ ወተዓላ። ስለዚ ኩሉ ነጅስ ሓራም እዩ፣ ወላኪን ኩሉ ሓራም ነጅስ ኣይኮነን። ስለዚ እንታይ እዩ፣ ሽጋራ ሒዝካ ኣብ መስጊድ ምስ ትኣቱ፣ እንሻኣላህ ረቢ ክገላግል መጀመርያ። ግን ኩሉ ግዜ ኣብ መስጊድ ክትኣቱ ከለኻ ትራይ ካብቲ ጨና ናይ ሽጋራ ክትርሕቕ፣ ካብቲ ጨና ሒዝካ ክትዛወር፣ ረቢ ስብሓነ ወተዓላ ይገላግልካ። ነቲኦም ከምኡ ዝሽገር ኣሕዋት ከኣ እንሻኣላህ ረቢ ይገላግሎም ካብዚ ወልፊ እዚ። ኮይኑ ግን ኣብ መስጊድ ምስ ትኣቱ ኣብ ጁባኻ ሽጋራ ባኮ ሒዝካ እንሻኣላህ ከም ዝበልኩ ከም ዝረኣኹሞ እንሻኣላህ ነጅስ ኣይኮነን ሽጋራ። እንታይ እዩ እቲ ሰላትካ ናትካ ኣፌክት ኣይገብረካን እዩ እንሻኣላህ። هذا وبالله التوفيق، وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.